سلام كرات تخاتلتي لما دما بطعم سحابيت مهاريت بزخنات كرافن بتبهال ناكل تشحن عسان 4 فيلم ايام بموصال نفيلمي لايك نشانالي سبسكرايب بمقار نجمر فيلمنا سرقاي مسنشتي حاو هادن وصي كله إز جمر أب هادن هالو دمام حدزز كاقح نجر قاتموم بدنجات حدا أزوي قزيفان بسا أو قدميوم مستقل كلام سرقاي حدا خمزولس لزفلت بون نشتي حاو ندحرت حاو يتخلخللو مسكن زدا مسألة قزيف أراوت قطم كله برد توكيسو بحنت تيت قتلو خمزي خلفوليت نبرم أبزاو ساني ساعات سرقاي زتتصبويا نجر نبرم زوخنا حدا قاوي متقعت خمزي يقبر نمرأي بروتان مريت أمتهم تزاقرم دمام نايتان بسا قطعام كسبو قاسك الزحل جمرم كوينقن بلنقات حنت تيت توكيسا نزهدات بلاشوتهم اتزتوكوسم عبو نسرقاي زوخنا نيكلاي ينيرو كوينقن نيكلاي جيغا سلتو يتتقيمو اتان بسا قوازيمو ناو سرقاي بمزلال بتبلح أسنانو نسومنتو نخصم نيكلاي نودو خدحن دقاقيمو كانت تتوكوسم ولا حانت لو تيمسأن اتان بسان سرقاي حزوها دما نيكلاي دما ودو بهوت اخترف كم زي خيل عمانم كوينقن عزا ساعات الزيام عدل منقدات تغير نبارات دايم نايتن بسا بلنقات مستنكاس ناي سرقاي مستحوسة لك كم حدا مستراو معاصو استخفته جنون بحدا زقرم أقوابتو هادم اتان بساوين نزي سلسته سمعو نتقول عمريت قريفو قدم بتأمر دما سرقاي بهوت ترفم سرقاي كاموت طريفو ناقوزا مستملسقن عبو زوخنا حقو سيرأيان نيكلاي فلت مرحي ما فياس لزنبرا ودو خمزة عين الدخام كرئي دلين ودو لكا خم تخلاج أكان دمس ستين كوينو حدا معالتي نتناس دراويتم تكالكم ورحي دلين نبرام ازوش أكانت عبابيا نسرقاي وعاوي ساقاين تشكتن اقتوو كوينقن نتشكان أبو أخذ صاري دلين حدا معالتي نزو تقوتي تسارحق قروت نايم بسا مسرأيقن وشت أو حرق أنو قواس أوريك أعلن أو كفر تعصي دما كما بقو زبالم تشكان آرميني خمزو يخوون محالم كلمة أورو قزم أديو بتن عمتات زقات أمام هرم تنقف عم بممرار رئيسا قتلا نبرات سلازن نحورك هدن وسنم كلمة مخادو نعو عوي ترقم زنبرام حانت مستراويت كاردو وصام نغادم بالعلو أرقورنا تقوعزا خلقن بلنقات تقرقورة تسابرم بخبيت نامريت زود وكان تمسلو لكع خمدمو بزقيرم قلطافة أمريت بسلام على سرقاي نتزقات أما قستنتنو اللقزي نبورون بونبقو نبعد الديو زخنات أو رحوق معراب روسيا أتركب قفع قول نوح قعزة جمرم أو بتسبع طفطرنا تمسات أخلو بلنقات تسكع حدا تسمعم ندحرت قلص مسفلم حدا أزوي قزيف منقا قواي بعوي فتناس قوصوخ مصر أيام أوزو قول محبس لزي نبرم أعزانو تشفينو نتحدقات تسبيم كويني قريت تزقرم نقر اتم قواي رقوصوان يقداس ناكل تتمق إلان حلفوهم اتمارح قواي دما بسونتو تتقيمو يكالا خذلو 5 نبرة تردو كل الحليفة مستودات رأيو اتمارح قواي زخدم أبزو قزي ايو سرقاي مس الساتات كراداء زي كوناس أكالاو حيلون لعلنا يود سمو خانو زفالتهم بوحد حيلي حانتو خوينات لعلم 100 متر خدبريا يخيل فتنتو بسنايت شاز دارو كوينو زقويو أو قصبت كحز خيل نبرم بأساوعتو أقرو تراجيرو نوحنا آير كزلل يخيل عزانو وين كسابا حدا رواز ودق زلو قرونات أو تأماي زفل معول نبرم بدنقات دمتنايت إيد تسمعان نحانت نوعيهم بمدياب أو رعوات حدا كيلومتر كلتا هدن ترأيام سرقاي دو كبولو مفتنات قويام كوين قندوغي نبرم عسرت تات قواي تقاتلان عمريت وديقان مسرأيام حركانا وشتو فالحم قدمس قمت موسادو وتم هادن تبقاتتانا وموسيقهم خطأفة فرارحوهم زين قالات نتاوشت ازنبرا أراوي تبرابرهم كان مريت كارال علو بمزلال بتحيال ترشو خلتو يوم هادن تودوهم نامك لخال عبدالوين ينورمن أما عدو خالوت هادنتي زودو أقوين نار أيام نزوم الساتات فتحهم تقولهم محالم 16 عامتات حالفم سرقي دمام فلوت جغنا قتالو خوينو وصم أو تحت عالم مارفل كم حدا فلوت سلاي متان سماو على قوننياتات أزيزة فرح نبرم سمكام أمز قبناي كريفن تدا سوفيرو كهادنو ختملت فصيمو زي كاليو نتعلامو زوخنا سمن مقتال كم حدا أسر موسيلنا بيت ما أسرتا أتوهم نبتاخف الأسرات مسأتو وقين اتمزو زنبر أسروين حدا قنيا سمو خانو ردو نبرم كريفن زيد اللي بأسن نخيف التار وددر أقربم أوشت سلسته معلت خوات مخانو انت زي واتس إيجن اتأسور
ዝደለዮ ክገብሮ ከም ዝኽእል ነገሮም እቲ እስሩ እኳ እንተገረሞም ብምስትውዓል ፍሽኽ በለ ንጽባሕ ግዜ ዕረፍቲ ክልተ ዓዋል ናብ ክሬቨን መጺኦም እቲ ቦታ ናይ ሓለቆም ሶምየን ምዃንን ስነ ስርዓት ክምህርዎ ምዃኖምን ኣፈራርሕዎም ኮይኑ ግን ብድንቁርንኦም ዋጋ ክኸፍሉ እዮም ክሬቨን ብዘይፀዓር ንኽልቲኦም ካብ መሬት ተልዒሎም ጠልጠሎም ሓለውቲ ቤት ማእሰርቲ ብህፁፅ በፂሖም ነቲ ኩነታት ደው ኣበልዎም ድሕሪኡ ክሬቨን ናብ ክፍሊ ናይቲ ሓለቃ ተወሰደ ኮይኑ ግን ኣይተሻቕለን ንመን ይገጥም ከም ዘሎ ይፈልጥ እዩ ነይሩ ምክንያቱ እቲ ዝመፀሉ ዕላማ ንሱ እዩ ነይሩ ሓለውቲ ሸለል ምስ በሉ ክሬቨን መጥቃዕቲ ጀመረ እቶም ክልተ ሓለውቲ ቅድሚ ምግንዛቦም ኣብ መሬት ወደቑ ሶምዮ ሓደጋ ከም ዘሎ እኳ እንተፈለጠ ግዜ ሓሊፉ ነበረ እቲ ጫውጫውታ ንሓለውቲ ፀውዖም ኮይኑ ግን ክሬቨን ሒዙ ካብቲ ላዕለዋይ ደርቢ ናብ ታሕቲ ደርበዮ ልክዕ ከም ጠበቐ መንደቕ ብምሕዃር ብሓይሉ መንገዲ ከፊቱ ወፀ ደወል ሓደጋ እኳ እንተተደወለ ክሬቨን ኣዝዩ ቁልጡፍ ነበረ ዝኾነ ብረት ደው ከብሎ ይከኣለን ኣብ ውሽጢ ሓንቲ ደቂቕ ድማ ካብ ቤት ማእሰርቲ ወፀ ኮይኑ ግን ደገ ዝኸፍአ ሓደጋ ይጽበዮ ነበረ ሓደ ገዚፍ ናይ በረድ ማዕበል ሒጥዎ መንገዱ ጠፍኦ ድንገት ናይ ቅትለት ስምዒት ዘለዎ ነገር ተሰምዖ ሓደ ናይ በረኻ ተኹላ መፀሞ ኮይኑ ግን ክሬቨን ብኣእምሮኡ ናይ ምርዳእ ክእለት ተጠቒሙ ነቲ ተኹላ ኣህድኦም ብመሪሕነት ናይቲ ተኹላ ድማ ምስቶም ብደገ ዝጽበይዎ ዝነበሩ ጉጅልኡ ተራኸበ ንኩሉ ኣብ ሰውነቱ ዝነበረ ንቅሳትን ኣሰርን ነጥፍኦ ወታደራት ምስ በፅሑ ሓደ ብተኹለታት ዝተበልዐ ዘይፍለጥ ሬሳ ጥራይ ረኸቡ ተልእኽኡ ምስ ዛዘመ ናብቲ ጎልጎል ተመልሰ ኣብኡ ሓደ ጉጅለ ሃደንቲ ንጎባይ እናቐተሉ ጸንሕዎም ኣብ መንገዶም ተሓዊኡ ተጸበዮም እቶም ሃደንቲ ንክሬቨን ብቐሊሉ ዝስዕርዎ እኳ እንተመሰሎም ተጓጊዮም ነበሩ ክሬቨን ከም ዝዓበደ ኣራዊት ሓንቲ መኪና ሙሉእ ሃደንቲ ኣብ ደቂቓታት ተጥፍአ እቲ መራሒኦም ዝነበረ ፈሪሑ በታ መኪንኡ ሃደመ ኮይኑ ግን ክሬቨን ክሓድጎ ይከኣለን ታርጋ ናይታ መኪና ብኣእምሮኡ ሓዞ እቲ መራሒ ናብ ሓላፊኡ ጸብጻብ ክህብ ምስ ኣተወ ሓንቲ ቀስቲ ርእሱ ተወቕዖሞም ክሬቨን ስሙ ካብ መዝገብ ሰረዞም ክወፁ ከለውን ነቲ ማዕጾ ዓፀዎ ብጫና ተመሪሑ ኣብ ቅድሚ ሓንቲ ሰበይቲ ደው ኢሉ ሓንቲ ምስጢራዊት ካርድ ዘውፅአ ኣብቲ ሰዓት እቲ ካሊፕሶ ክሬቨን ነቲ ቅድሚ ነዊሕ ግዜ ዝረኣየቶ ቆልዓ ምዃኑ ፈለጠቶም እቲ ኣንበሳ ንክሬቨን ኣብ ዝወስደሉ ግዜ ካሊፕሶን ስድራ ቤታን ኣብቲ ከባቢ ነበሩ እናሓጓኣ ካብ ሓደጋ ክትከላኸለላ ዝሃበታ ነበረት ብተወሳኺ ምስጢራዊ ፈውሲ ሂባታ ነይራ ዕድል ኮይኑ ካሊፕሶ ነቲ ኣንበሳ ንክሬቨን ኣብ ኣፉ ሒዝዎ ረኸበቶም እቲ ኣንበሳ ንክሬቨን ኣይጎድኦን ንካሊፕሶ ምስ ረኣያ ድማ ኣብ ኣዒንቱ ናይ ምርህራህ ስምዒት ነበረ ካሊፕሶ ነቲ ምስጢራዊ ፈውሲ ንክሬቨን ኣስተየቶም ዕድል ክትህቦ ድማ ነታ ካርዲ ገደፈትሉ ሓኻይም ዋላ ሓንቲ ክገብሩ ስለ ዘይከኣሉ ብወግዕ ሞይቱ ተባሃለ ማሽናት ከጥፍእዎ ክብሉ ግን ብተኣምር እንደገና ተንስአ እዚ ምስጢር ንምፍታሕ ን16 ዓመታት ከናድያ ጸኒሑ ሃላወታ ረኸበ ካሊፕሶ ኣብ ለንደን ፍልጥቲ ጠበቓ ኮይና ነበረት ኮይኑ ግን እቲ ዝምህራ ዝነበረ ሰብኣይ ኣብ ቀረባ ግዜ ኣብ ሓደ ጉዳይ ተቐቲሉ ነበረ ክሬቨን ንመምህራሕና ከም ዝፈደየላን እቲ ቀታሊ እቲ ኣብ ቤት ማእሰርቲ ዝነበረ ሶምዮን ምዃኑን ነገራ ካሊፕሶ ክተኣምኖ ተሸገረት ኮይኑ ግን ናብ ገዛ ተመሊሳ ሶምዮን ብርግጽ ከም ዝሞተ ረጋገጸት እንደገና ምስ ክሬቨን ተራኺባ እቲ ሰብ ሞት ዝግብኦ እኳ እንተነበረ ነቲ ክሬቨን ዝተጠቕመሉ ኣገባብ ግን ክትቅበሎ ይከኣለትን ብፍላይ ድማ ውዕለታ ንምምላስ ጥራይ ስለ ዝነበረ እዩ ወረ ሞት ሶምዮን ኣብ እዝኒ ራይኖ ከም ዝበፅሐ ግን ኣይፈለጡን ራይኖ ቀደም ኣብ ትሕቲ ኣቦኡ ንክሬቨን ዝሰርሕ ዝነበረ እኳ እንተኾነ ሕጂ ግን ኣዝዩ ስሱዕ እናኾነ መፀ ጽልኡኡ ንምስፋሕ ምስ የማነይቲ ሶምዮን ዝነበረ ኦሞር ርክብ ገበረ እዚ ጽፉፍ ክዳን ዝተኸድነ ሰብኣይ ምስቲ ዘሕፍር ስም ራይኖ ዝስማዕማዕ ይመስልን ነበረ ሓይሉ ንምርኣይ ካብቲ ቦርፅኡ ዝተላገበ ሻምበቆ ምስ ነቐሎም ኢዱ ክቕየር ጀመረ ሰዓብቲ ኦሞር ፈሪሖም ተኮስሉ እሞ ኣብ መሬት ወደቐ ኮይኑ ግን ኣይሞተን ኣብ ወርኡ ነጊፉ ድማ ተንስአ ጅቡኡ ከፊቱ ነተን ኣብ ዝረጎደ ቆርበቱ ዝኣተዋ ጥይት ተውፅኡ ነቲ ሻምበቆ መሊሱ ምስ ኣላገቦ ሰውነቱ ናብ ንቡር ተመልሰ ኦመር ነዚ ኣራዊት ካብ ምእዛዝ ወፃኢ ኣማራፂ ኣይነበረን ኦመር ምስ ኣቦ ክሬቨን ዝኾነ ኒክላይ ቆፀራ ገበረ ኒክላይ ብሞት ሓላፊኦም ሓዘኑ ገሊጹ ዕቑባ ንክህቦም ቃል ኣተወ ብሓቂ ድማ ኣብ ትሕቲኡ ከእትዎም ደለየ ኮይኑ ግን ቁርሙ ዝተዛረቡ ጌጋ ከም ዘሎ ተረድኦ ቀተልቲ ራይኖ ሃንደበት መጥቃዕቲ ጀመሩ ኒክላይ ነዚ ተዳልዩ እኳ እንተነበረ እቲ ንእሽተይ ወዱ ዲሚትሪ ብፍርሒ ስለ ዝተሓበአ ንኒኮላይ ኣዝዩ ሕዘኖም ወዱ ከም ሰብኣይ ኮይኑ ክገጥም እምበር ከም ገውየ ክሕባእ ኣይደለዮን ወረ ናይቲ ዝፈሸለ መጥቃዕቲ ናብ ራይኖ በፅሐ
بحرقان እኳ ተነደደ ኒኮላይ ሓደገኛ ምዃኑ ስለ ዝፈልጥ ኣይተገረመን። ኣብዚ ግዜ እዚ ሰዓውቱ ክሬቨን ካብ ቤት ማእሰርቲ ክሃድም ዘርኢ ቪድዮ ምጽሉ እቲ ፍሉጥ ሃዳናይ ወድን ኒኮላይ ምዃኑ ምስ ፈለጠ ራይኖ ተሓጎሰ። ክልቲኦም ተተዓሪቆም ደም ክፈስስ ምዃኑ ኣመነ። ራይኖ ኣብ ኣዒንቱ ተጠሚቱ ብኡንብኡ ዘደንዝዝ ሓደገኛ ቀታሊ ለኣኸ። ክሬቨን ብዛዕባ እዚ ሓደጋ ይፈለጠን። ንሓዊ ዲሜትሪ ብልደቱ ሃንደበት ንምርኣይ ብዘይ ገመድ ናብ ሓደ ነዊሕ ህንፃ ደይቡ ነቲ ካሜራታት ሓሊፉ ምስ ሓው ተራኽበ። ኣብታ ክሬቨን ዝሃደመላ ምሸት ዲሜትሪ ምስኡ ከይደሊ እኳ እንተነበረ ክሬቨን ግን ክፈቅደሉ ኣይከኣለን። ብኡ ምክንያት ዲሜትሪ ንዓመታት መፃወቲ ብኡ ኮይኑ ጸኒሑ። ክሬቨን ድማ ኣዝዩ ሓዝን ነበረ። ዋላ ብኡ ወትሮ ዋርዶ እንተነበረ ዲሜትሪ ግና ፍቅሮ ብኡ ይደሊ ነበረ። ክሬቨን ነቲ ጭካና ብኡ ስለ ዝፈልጦ ካብኡ ክርሕቕ ማዕዶም። ኣቦኦም ምስ መፀ ልደት ሓው ንኸየበላሽ ኢሉ ፍሽኽ ብምባል ወፀ። ነታ ለይቲ ኣብ ፓርክ ኣሕለፋ። ንፅባሓይቱ ከፋንዎ ምስ ከደም እታ ክፍሊ ተተራሚሳ ዲሜትሪ ጠፍዩ ጸንሖም። ኣብ ዓራት ደም ጥራይ ነበረ። ብኡ ንብኡ ናብ ባልኮኒ ወፂኡ ሓዋብ መኪና ክኣቱ ረኣየ። ብዛዕባ ቁመት ናይቲ ህንፃ ከይተጨነቐ ብዘይ ምጥርጣርን ታሕቲ ዘለለ ኮይኑ ግን ደንጊ ስለ ዝነበረ እታ መኪና ምለጠት። ክሬቨን ተስፋ ይቆረፀን ብፍጥነት ደድሕሪኦም ጎየየ። ናቀረቦ ምስ ከደም ጨወለታቱ ብሓይሊ ነደዱ። ለቃ ከምዚ ዓበደ ብዕራይ ነታ መኪና ተጋጩ ብሓንቲ ዝላ ናብ ልዕሊኣ ደየበ። መስኮት ሰይሩ ከድሕኖ ፈተነ ኮይኑ ግን እታ መኪና ብዓብዪ ፍጥነት ትጎይ ስለ ዝነበረት ሚዛኑ ስሒቱ ወደቐ። ጨወይቲን ዲሜትሪ ናብ ሓደ ጽምዋ ወደብ ወሰድዎም። ክሬቨን ግን ርሑቕ ኣይነበረን። እታ ሄሊኮፕተር ክትወገዝ ክትብል ብገመድ ነታ ሄሊኮፕተር ጠምጠማ። ኣጋሩ ጽኒዑ ብሓይሊ ንታሕቲ ሰሓባ። እቲ ቀታሊ ብረት ክወፅእ ከሎም ክሬቨን ነታ ገመድ ኣሲሩ ካብ ጥይት እናተኸላኸለ ብምሕላፍ ሓፂን ኣልዒሉ ናብ ኣየር ዘለለ። እቲ ተኳሳይ ቅድሚ ምሕሳቡ ውድቖም። እታ ሄሊኮፕተር ተላቒቓ ክሬቨን እናተጎተተ ንኣማኢት ሜትርታት ብልዕሊ ባሕሪ ተሰሓበ። ኣብ መወዳእታ ብሓደ ናይ ባሕሪ ምልክት ተጋጩ ተደርበየ። ሓዊ ክውሰድ ከሎ ድማ ስቑኢሉ ረኣየ። ክሬቨን ሓገዝ ደልዩ ናብ ካሊእ ሰብ ብምኻድ መሕብእ ናይ ጨወይቲ ክረክብ ተስፋ ገበረ። ንሳ ግዜ ከም ዝወስደላ ምስ ነገረቶ ናብ ኣቡኡ ኸደ። ኮይኑ ግን ኒኮላይ ድሮ ፈሊጥዎ ነበረ። እቶም ጨወይቲ ዝተቆርፀ ተጻብዕቲ ሰዲዶም 20 ሚልዮን ደለዩ። ኒኮላይ እታ ኣዝዩ ዘፍርሕ ሓለቃ ማፍያ እዚ ገንዘብ ንዕኡ ምንም ኣይነበረን። ኢዱ ምሃብ ክብሩ ከም ዘዋርድ ሓሰበ። ገንዘብ እንተኸፈለ እውን ብሂወት ከም ዘይለቅዎ ኣመነ። ኒኮላይ ነቲ ሕቶ ዕሽሽ ክብሎ ወሰነ። ክሬቨን ተስፍኡ ተቆርፀ። ኣቡኡን ዲሜትሪ ክጥንጥኖም ምስ ረኣየ ነቲ ጸላኢ ብውልቆ ገጢሙ ሓው ከድሕን ወሰነ። ብወገን ካሊፕሶ ሓበሬታ ተረኽበ። ሓደ ዓርካ ነቲ ቦታ ይረኽቦ እሞ ካሊፕሶ ምስ ከደት እቲ ዓርካ ምስ ዘገርም ቀታሊ ተራኸበ። እቲ ዓርካ ብገንዘብ ተገዚኡ ነይሩ። ኮይኑ ግን ጸላእቲ ጥልመት ስለ ዘይፈቱ ቀተልዎም። መሕብእ ጨወይቲ ኣብ ሓደ ጽንኩ ጸድፊ ነበረ። ኮይኑ ግን ንክሬቨን ጸገም ኣይነበረን። ከም ጠበቕ ኣብ ከውሒ ተጠምጢሙ ንሓደ መሕብእ ኣተወ። ሓደ ሓላዊ ቅድሚ ምንቅስቓሱ ብዝበረረት ካራ ጎረርኡ ተበጠሰ። ክሬቨን ከም ጽላሎት ኮይኑ ዝንቀሳቐስ ነይሩ። ድምፂ ይሰምዑን። ኮይኑ ግን ዝበለጸ ሃደናይ እውን ይጋገ እዩ። ህላወ ክሬቨን ተፈሊጡ ደወል ሓደጋ ተደወለ። ጸላእቲ ግን ዓቕሞም ተጋግዮም ነበሩ። ጥይት ብደቂቓታት ደው በለ። ኦመር ክቃለስ ፈተነ። ኮይኑ ግን ብክሬቨን ተደፊኡ ነፈረ። ክሬቨን ብዛዕባ ሓዊ ሓቶ ክብል ሓደጋ ተሰምዖ። ሓንቲ ሮኬት መፀት እሞ ግዜ ስለ ዘይነበሮም ክሬቨንን ኦመርን ካብ ጸድፍን ታሕቲ ዘለሉ። ክሬቨን ሓበሬታ ምእንቲ ክረክብ ንኦመር ብሰውነቱ ተኸለኸለሉ። ባዕሉ ግን ብመሬት ተቐብረ። እቲ ቀታሊ ንክሬቨን ፎቶ ክወስደሉ ክብል ክሬቨን ብድሕሪኦም ተቐልቀለ እሞ ቅድሚ ምርድኦም ኣውድቖም። በቲ ካሊእ ገጽ ድማ ዲሜትሪ ኣብ ቅድሚ ራይኖ ቀረበ። ራይኖ ግን ክጎድኦ ይመረፀን። በብኡ ስለ ዝተገፍዐ ከም ናብቲ ዓይኑ ትሕልፍ ከም ዘለዎ ሓሰበ። እምነቱ ንምርካብ ራይኖ ምስጢሩ ነገሮ። ከቢድ ስነ ህይወታዊ ፍትነታት ስለ ዝወሰደ ልዑል ሓይሊ እኳ እንተሃበኒ ወትሩ ግን ከቢድ ስቃይ ከም ዘለዎ ሓያል ዝኾነ ጥራይ ከም ዝኽበርን ነገሮም። ንዲሜትሪ ከምኡ ክገብር ይመኽሮ እሞ እቶም ሓለውቲ ሰብ ከም ዝኣተወ ይሕብሩ። ማዕጾ ኣንሳር ምስ ተኸፍተ ክሬቨን ኣይነበረን። እቲ ፎሬነር ዝበሃል ቀታሊ ነበረ። መነፀሩ ከልዕሎ ከሎ ኩሉ ሰብ ኣብ ድንዛዛ ኣተወ። ከም መንፈስ ተንሳፊፉ ኣብ ቅድሚ ዲሜትሪ ደው በለ። ንራይኖ ክሬቨን ክሳዕ ዝተሓዝ ንዲሜትሪ ከይቆትሎ ጠንቅቖም ካብ ጅብኡ ፍለይቲ ተኽለ ውፅአ። እዛ ካብ ሰርቢያ ዝመፀት ተኽሊ ክሬቨን መርዛን ቀስቲ ዝሰርሕላ ነበረት። ብኣኣ ንክሬቨን ከናድህዎ ደለዩ። ክሬቨን ንህይወት ካሊፕሶ ፈሪሑ
ናብታ ኣብ ሰርቢያ ዝርከብ ምስጢራዊ መሕበኢኡ ወሰዳ። እቲ ቦታ ብናይ ምርምር ማሽናትን ኣትክልትን ዝተመልአ ነበረ። ነቲ ጥንታዊ ፈውሲ ንኽሰርሑ ይመራመር ነበረ። ካሊፕሶ ግን ነቲ ኣሰራርሕኡ ኣይትፈልጠን። ፎሪነርን ራይኖን ሓደ ዘስካሕካ ሓድሽ መርዚ ሒዞም በጽሑ። ሓደ ግዜ እንተወጊእኻዮ ዝዓበየ ፍርሕኻ ዘበራብር ውሽጣዊ ኣካላትካ ዝዕኑን ብሕልሚ ዝቐትልን ነበረ። ብድንገት ሓደ ሓደጋ ኣጋጠሞም። ኣብቲ ጫካ ሓንቲ እንስሳ ብሓይሊ ወፂኣ ቅልጥፍ ኢላ ጠፍአት። ኣብዚ ረዓዲ ዲሚትሪ ናብ ጫካ ምለጠ። ራይኖ ክደልይዎ ጉጅለ ለኣኸ። ናብ ናይ ክሬቨን መፃወድያ ኣትዉ ከም ዘለዉ ግን ኣይፈለጡን። ሃደን ኣብ ጫካ ተጀመረ። ክሬቨን ከም መንፈስ እናተንቀሳቐሰ ቅድሚ ምትኳሶም ኣውደቖም። ኮይኑ ግን ግዜ ሓሊፉ ስለ ዝነበረ ራይኖ ብሄሊኮፕተር ገይሩ ነቲ ቦታ ደብደቦ። ኮይኑ ግን ክሬቨን ብቐሊሉ ምለጠ። ተመሊሱ ክገጥም ክብል ግን ብመርዛም ቀስቲ ተወግአ። ኣዒንቱ ደብዘዘ እሞ ሰውነቱ እንቀጥቀጠ። ሳሬት ድማ ከበብዎ። ክሬቨን ኣብ ሕልሚ ኣተወ። ድምፂ ፎሬነር ኣብ እሙኡ ተቓልሐ። ክሬቨን ሓቅን ሕልምን ክፈለ ይከኣለን። ክቃለስ ፈተነ። ኮይኑ ግን ኣካላቱ ዝሒሉ ነበረ። ዘይኮነ ዕንፀይቲ ብምውቃዕ ዓቕሙ ምስ ተዳኸመ ፎሬነር ክቆትሎ ቀረበ። ኮይኑ ግን ሓንቲ ቀስት ኣብ ግንባር ፎሬነር ተተኽለት። ካሊፕሶ በጽሐት። ንክሬቨን ነቲ ምስጢራዊ ፈውሲ ኣስትያ ሃልዋቱ መለሰቶ። ራይኖ ክሬቨን ከም ዝሞተ ስለ ዝሰምዐ ምስ ዲሜትሪ ክምለስ ተዳለወ። ኮይኑ ግን ኣሽሓት መንጋ ጎባይ ናብኡ ገጹ ይመፁ ነበሩ። ራይኖ ዋላ ሓደ ብህይወት ከም ዘይተርፍ ስለ ዝፈለጠ ነቲ ሻምበቆ ነቐሎ እሞ ሰውነቱ ናብ ሓፂን ቀየረ። መኻይን ኣብ ቅድሚ ጎባይ ከም ወረቀት ይጭፍለቓ ነበራ። ክሬቨን ብፍጥነት በፂሑ መጥቃዕቲ ጀመረ። ራይኖ ኣብ መኪና ደየበ። ክሬቨን ብእግሩ ሃሪሙ ደርበዮ። ራይኖ ግን ነታ መኪና ልዒሉ ንክሬቨን ሃረሞ። ክሬቨን ገጽ ንገጽ ምስ ራይኖ ገጠመ። መጓዕቱ ግን ንራይኖ ይጎድኦን። ራይኖ ንክሬቨን ደርበዮ። ክሬቨን ቅድሚ ምትንስኡ ራይኖ ደጊሙ ሃረሞ። ንክሬቨንን ሓንቲ መኪናን ናብ ኣየር ደርበዮም። ክሬቨን ብሓመድ ተቐብረ። ራይኖ ብዓወት ፍሽኽ በለ። ኮይኑ ግን ክሬቨን ተንስኡ ክጥምት ምስ ፈተነ ራይኖ ጨፍለቆ። ክሬቨን ሃለወቱ ከጥፍእ ክብል ድኽመት ራይኖ ረኣየ። ሓንቲ ናይ ሓፂን ሻምበቆ ኣብ ድኹም ጎኑ ሸኸላ። ራይኖ ብቃንዛ ምስ ገደፎ ክሬቨን ገመድ ኣብ ኣካላት ራይኖ ጠምጢሙ ነቲ ጫፍ ምስ ጎባይ ኣሰሮ። ራይኖ ብጎባይ ተረጊፁ ኣብ ሞት በጽሐ። እቲ ዝነበሮ ትዕቢት ድማ ተጨፍለቐ። ክሬቨን ነብኡ ምስ ረኸቦ ነቲ ናይ ቤት ማእሰርቲ ቪድዮ ዝሰደዶ ባዕሉ ምዃኑ ተረድኦ። ኒክላይ እዚ ነገር ዘይከሓደን ወዲ ምዃኑ ስለ ዝፈልጥ ዲሚትሪ ከም መፃወድያ ተጠቒሙ ብኢድ ካልኦት ክቆትሎ ደለየ። ክሬቨን ብሓዘን ልቡ ተሰብረ። ኮይኑ ግን ኣቦኡ ክቐትል ኣይደለየን። ክኸይድ ከሎ ሓደ ድቢ እናጓዘመ መፀ። ኒክላይ ብረቱ ኣልዒሉ ክትኩሰሉ ክብል ተሎ እታ ብረት ግን ጥይት ኣይነበራን። ክሬቨን ክረሕቕ ከሎ እቲ ድቢ ኣብ ልዕሊ ኒክላይ መጥቃዕቲ ፈጸመ። ድሕሪ ሓደ ዓመት ክሬቨን ኣብ በዓል ልደት ሓዉ ምስ ከደ እቲ ድኹም ሓዉ ነቲ ማፍያዊ ትካል ሙሉእ ብምሉእ ተረኪብዎ ጸንሐ። ዲሚትሪ ቀጻሊ ኒክላይ ክኸውን ኣይደለየን። ድሕሪ ድግስ ክሬቨን ምስ ሓዉ ክዘራረብ ፈተነ። እቲ ዝረኣዮ ነገር ግን እንቀጥቀጦ። ዲሚትሪ ካብ ነዊሕ እዋን ጀሚሩ ብስርቂ ኣብ ናይ ዶክተር ፈተናታት ተጸምቢሩ ነበረ። ክሬቨን ኣዒንቱ ክኣምን ኣይከኣለን። እቲ ፈራሕ ሓዉ ንኹሉ ብስርቂ ኣውድዶ ከም ዝነበረ ተረድኦ። ዋላ ክሬቨን ባዕሉ ኣብቲ ናይ ዲሚትሪ ፀወታ ሓንቲ መፃወቲት ጥራይ ነበረ። እዚ ከም ነፍሰ ጡር ሕብሩ ዝቕይር ተንኮለኛ ሓው ድማ ኣብ ዓለም ተራእዩ ዘይፈለጥ ዕንወት ከውርድ ይዳሎ ነበረ። እምበኣርከስ ክቡራት ተኸታተልቲ ንሎማ ሓንቲ ዝነበረት ፊልሚ ናብዙ ተብቅዕ። ከምዚኦም ዝኣመሰሉ ፊልምታት ክበፅሐኩም ተዳእደሊኹም ንፊልመይ ላይክ ንቻነለይ ሰብስክራይብ ብምግባር ኣበረታትዑኒ። ክሳዕ ብኻሊእ ቪድዮ ንራኸብ። ሰላም ጽንሑለይ።